ክቡራት ሰማዕቲ ረድዮ ኤረና ከመይ ትቕንዩ? ናይ ሎሚ ጋሻ ኣቶ ሮመዳን ሸካይ ካብ ጽላል ካናዳ ይኣክል ጽላል ካናዳ እዩ። ኣቶ ሮመዳን ሸካይ ንጽላል ካናዳ ወኪሉ ሓበሬታ ኸበኒ ምሳይ ኣብ መስመር ቴሌፎን ኣሎ። የቐኒየለይ ኣቶ ሮመዳን እስከ መጀመርያ ቅድሚ ነብስኻ ምፍላጥካ ጽላል ካናዳ ስለምንታይ ኸሚልኩሞ ጽላል ካናዳ እሞ ባይቶ ገለ ደይበልኩሞ ከምዚ ናይ ሰሜን ኣሜሪካ እስከ ነገረና ሓሮጋ ሓፍተይ ኣቐዲሜ ንኣኺ ንሬድዮ ኣሪና ነዚ ዕድል ብምሃብኩም ከመስግነኩም ፈቱ ቀፂለ ኣብቲ ሕቶኹ ኻቱ ንሕና ቀንዲ ኣብቲ ስራሕ ኢና እቲ ኣድሂብና እቲ ናይ ሹም ንባዕሉ ክሳብ ሕጂ ነቲ ኦፊሻል ሹም ክቕየር እውን ተኽእሎ ኣለዎ ማለት እዩ። ንሕና ኣብዚ ግዜ እዚ ብትግርኛ ጽላል ካናዳ ንብለን ከለና ዋላ ብእንግሊሽ ኣብቲ ኦፊሻል ሬጅስትሬሽን እንታይ ክንብለይና ዝብል ኣብ ምዝታይና ዘለና እቲ ኣብቲያ መዓልቲ እቲኣ ንኹሉ ወኪሉ ንከተማታት ዝጥንርፍ ስለ ዝኾነ ጽላል ኢልና እንተሰሜናያ ይሓይሽ ብዝብል ኩላትና እቲኦም ወከልቲ ናይ ከተማታት ብኡ ተሰማሚዕና ነዚ ሽም እዚ ሂብናዮ ተመስሪቱ ማለት እዩ። ሓራይ የቐኒየለይ ኣቶ ሮመዳን ሸካይ ንመጀመርያ ግዜ ብሬድዮ ኤረና ትቐርብ ስለ ዘለኻ መኒ ሮመዳን ሸካይ ከመይ ዝበለ ድሕረ ባይታ የደለካስ ክቕሩብ ምስ ሰማዕትና ተላለ ክትገልጾ ትደሊ ንስኻ ፈቃደኛ ዝኾንካ ነገር ጥራይ ክትነግረና ትኽእል ኢኻ? ሓራይ ኣነ ረመዳን ሸካይ በኬተ በሃል ኣብ ከባቢ ከረን ተወሊደ ኣብ ዋዕብየ ከረን ሰከንዳሪ ስኩል ናይ ካልኣይ ደረጃ ቤት ትምህርተይ ድሕሪ ምውዳእ ኣስመራ ዩኒቨርሲቲ ማትስ ተመሪቐ ድሕሪኡ እውን ኣብ ቤት ትምህርቲ ሕርሻ ሓመልማሎ ክሰርሕ ድሕሪ ምጽናሕ ነቲ ሃዋሁ ኩላትና ንፈልጦ ኣብ ኤርትራ ዘሎ ብኡ ምኽንያት ከዓ ንሃገር ገዲፈ ካልእ ምርጫ ስለ ዝተሳነ ንሱዳን ወፅየ ኣብኡ ድሕሪ ምብጻሕ ከዓ ኣብ ካናዳ መፅየ ማለት እዩ። ኣብኡ ዳርጋ 7 ዓመት ገይረ ኣለኹ ኣብ ከተማ ድመንተን። ሓራይ የቐኒየለይ ኣቶ ሮመዳን ደጊመ መስግነካ ኣብ ተቐንዲ ናይ ሎሚ መዛረብ ርእስትና ክንኣቱ ጽላል ካናዳ ብሽም ይኣክል ዝተጠርነፈ ህዝቢ ናይ ካናዳ ዘወሃህድ ዘሎ ሓደ ምትእኽኻብ እሞ እቲ መጀመርያ ቅድሚቲ ምትእኽኻብ ጽላል ካናዳ ቅድሚ ምዃሙ ምስ ክልተ ኣባላትኩም ቃለ መጠይቕ ጌርና ስጋብታ ቅድሚ ምስራትኩም ዝነበረ ሓበሬታ ነይሩና ካብኡ ንኔው ካብ ምስራት ትጽላል ዘሎ ምዕባለታት እንታይ ምስል ንሰማዕትና ክትገልጽልና ሕፅር ኣቢልካ? ልክ እዚ ምንቅስቓስ ህዝባዊ ምንቅስቓስ ይኣክል ይጅምር እንከሎ ኣብ ነፍሲ ወከፍ ሰብ ኣብ ውሽጢ ጀሚሩ ድሕሪኡ ብከተማታት ክጥንረፍ ጀሚሩ ትሰብ ማለት እዩ። ድሕሪኡ ከዓ ከምቲ ዝበልክዮ ኣብቲ ምስራት ጽላል ካናዳ በፂሑ ማለት እዩ። ድሕሪኡ ፕሮግረስ ተገበረ እዚኦም ወከልቲ ከተማታት ኣብቲ ግዜቲ ካብ 12 ከተማታት ተወኪሎም እዮም መፅኦም ነይሮም። ድሕሪኡ ካልኦት ተሪፈን ዝነበራ ከተማታት ኣብቲ ጽላል ከም ድመጻ ተገይሩ ካልእ እውን ዝተፈላለየ ፋንክሽናል ቲምስ ተመስሪተን እዚኦም ፋንክሽናል ቲምስ እዚአን በብወገናን ካብቲ ጽላል ዘለዉ ኣብኡ ተመዲቦም ክሰርሑ ጀሚሮም ንሶም ጥራሕ ከይኾኑ እውን ካብ ዝተፈላለየ ከተማታት ፕሮፌሽናልስ ዝኾኑ ክእለት ዘለዎም ሰባት ሪክሪት እንዳገበረት ኣብቲ ስራሕ ዝያዳ መሰረት ኣብ ምግባር ትነጥፋላ ማለት እዩ። ክሳብ እዚ ጥራሕ ከይኾነ ካልእ እውን እቲ መሰረታዊ ዝኾነ መሳርሒ ቱልስ ንብሎም ማለት እዩ ከም ዝኾነ ዶኩሜንቴሽን ባይሎውስ ኮድ ኦፍ ኢቲክስ ካልእን ዝመስሉ መሰረታዊ ነገራት ኣብቲ ስራሕ ዘድልዩና ኣብ ምድልዋት ትርከባላ ማለት እዩ። ስለዚ ኣብዚ ግዜ እዚ ጽላል ካናዳ ኣብ ከምቲ ዘድሊ ኣብቲ ላዕሊ ወላ በፂሓ ይተሃሉ እምበር ጽቡቕ ዝኾነ ዕዙዝ ዝኾነ ምዕባለን ዕቤትን ተርእላ ክብል ይኽእል ማለት እዩ ኣብዚ ግዜ እዚ። ሓራይ ኣቶ ሮመዳን ኣብቲ ነብስኻ ከተፋልጥ ከለኻ ኣብዚ ምትእኽኻብ ዘለካ ተራ ወይ ሓላፍነት ኣይነገርካና እሞ ንዓኣብ ግምት እቲኻ ምስኣ ትስዕብ ሕቶ ክትምልሰለይ ዝደልያ ብዙሕ ህዝቢ ናይ ይኣክል መጀመርያ ዝነበሮ ህዝቢ ብብዝሒ መፂ ነይሩ እሞ ሞቆትን ረስንን ናይቲ ምንቅስቓስ ናይቲ ህዝቢ ናይቲ ድሌት ከመይ ኣሎ? ከተጀመሮ ዶ ቅፅል ኣሎ ዋላ
ዝኾነ ሓጎስ ጎጽ ዘጋጥመኩም ነገር ኣሎ ይኹም ኣብነት ክትጠቕሰልና ትኽእል? ንሕና ነዚ ጽላል ይመስረት እንከሎ ግዝያዊ ኢና መስሪትናዮ። እቲ ምኽንያት ግዝያዊ ዝገበረኻ እቲአን 12 ከተማታት ተሳቲፈን ዝነበራ እቲ ምርሕነት ወይ ከዓ እቲ ኣወሃዲት ሽማግለ ተባሂላ ተመስሪታ ዝነበረት ኣብቲአን ከተማታት ማለት እዩ። ኣብ ኩለን ከተማታት ወይ ከዓ መብዛሕተን ግዝያዊት እያ ነይራ። ካልኦት እውን እዚኦም ተወሰኹ 15 ኢና ዘለና ሕጂ ማለት እዩ። ዳርጋ ኦልሞስት እቲአን ዓበይቲ ከተማታት ዝበሃላ ኣብ ካናዳ ዘለዋ ብሙሉአን ኣብቲ ጽላል ጆይን ገይረን ኣለዋ ኣብዚ ግዜ እዚ ማለት ሕጂ ኣብኡ ንሕና ነዚ ንምስርቶን ከለና ግዝያዊ ኣካያዲት ሽማግለ ኢና ገይርና ከምዚ ሼርማን ዘማእኩለና ነታ ኼባ ንገብር ከለና ነታ ኣጀንዳ ተዳሉ ንኡ እሱ ዝተሓጋገዞ ወይ ከዓ እሱ እንተዘየሎ ንኡ ካብር ዝገብረውን ገይርና ማለት እዩ። እዚ ንሕና ሕጂ ከም ኣብ ሓደ ብሓንሳብ ከም ንሰርሕ ገይርና ኢና መስሪትና ማለት አክቹዋሊ ኣነ ኣብቲ ናይ ሜድያ ኣለኹ ሕጂ ኣብቲ ናይ ሜድያ ኮኦርዲኔተር ናይ ሜድያ ፋንክሽናል ቲም እየ ዘለኹ። ኣብቲ ናይ ጽላል እውን ከም ማለት ቫይስ ናይቲ ሞዴሬተር እየ ዘለኹ ማለት ስለዚ ኣብቲ እንድሕተኻቱ ምክትል ማለት ካሪ ተሓጋጋዚ የስ ምክትል ኣብ ወንበር ናይቲ ጽላል ኣለኻ ጽቡቕ ኣለኸ ኣራይ ቀጽል ሕጂ እዚ ዕላማ ናይዚ ወይ ከዓ ምጅማር ናይዚ ምንቅስቃስ እዚ ኩሉ ህዝቢ ኤርትራ ብፍላይ ከዓ መንእሰያት እቲ ሓርነት ስለዝተሓረሞም መሰረታዊ መሰሎም እውን ስለዝተጋሓሰ እቲ መጻኢ ዕድሎም ስለዝጸልመተ እዮም ንሃገሮም ገዲፎም ኣብ ሙሉእ ዓለም ተዘርጊሕና ንርከብ ዘለና። ድሕሪኡ ህዝቢ ኤርትራ ነዚ ፍታሕ ክገብር ኢሉ ኩሉ ይኣክል ኢሉ ብሓንሳብ ከም ህዝባዊ ማዕበል ተንሲኡ እዚ ህዝባዊ ማዕበል እዚ ኣብ በብከተምኡ ክጥንረፍ ጀሚሩ ድሕሪኡ እውን ኣብ ሃገር ደረጃ ከምዚ ጽላል መስሪትና ዘለና ኣብ ጽላል ደረጃ በጽሑ እዚ ይብል እንከለኹ ሕጂ ድሕሪ እዚ ማዕበል እንታይ እዩ ኸይኑ ከመይ ኸይዱ ዛሕቲሉ ገለ ዝብል ኩሉ ግዜ ከም ማዕበል ይመስል እንከሎ ሓንቲ ግዜ እዚ ዝኾነ መሰረት ዘይብሉ ቅድሚ ሕጂ ዘይተለመደ ህዝባዊ ጥንራፌት ዘይተለመደ ስለዝኾነ ነዚ ትካላዊ ቅርጺ ኣትሒዝካ ኣብቲ ዕላማ ከም ትበጽሕ ክትገብሮ ከምቲ ህዝባዊ ማዕበል ኦሂልካ ትንስኦ ይኮነ እዚ ነፍሲ ዝኸኣለ ግዜ ዝደሊ ብክኢላታት ቀሲሉ ዝስራሕ መስርሕ ስለዝኾነ ንሕና ኣብዚ ግዜ እዚ ኣብ ከተማና ኩሉ ዜጋ በብዓይነቱ ማለት እዩ ተሳታፊ ክኸውን ብዙሕ ጻዕርታት ነካይድ ኣለና። ህዝቢ እውን ኣብ ከተምኡ ተጠንሪፉ ካብቲ ግዝያዊ ኣወሃዲት ሽማግለ መሪጹ ዝነበረ ኣብ ቀዋሚት ሽማግለ ተሰጋጊሩ ኣብቲ ልክዕ ክገብሮ ዘለዎ ደረጃ ኣብቲ ፕራክቲካል ዝኾነ ደረጃ ኣብኡ ገጹ ይሰርሕ ከም ዘሎ ኢና ንሕና ንግንዘብ ዘለና ማለት እዩ። ኣብዝና ኩለን ከተማታት ብርግጽ ሕጂ ኣብ መንጎ ተወካኢ ሶሪ ኣቶ ረመዳን እቲ ህዝቢ ሕጂ ንዓኻትኩም ክመርጸኩም ከሎ ብርግጽ እንታይ ዓይነት ሓላፍነት ይሰኪሙኩም ንስኹም ከታይ ትገብሩ ኣለኹም? ህዝቢ ይመርጸና እንከሎ ኣብቲ ፈለማ ህዝቢ ምስተኣከበ ኣወሃዲት ሽማግለ ክትመርሐና ትኽእል ነቲ መሰረት እውን ክትገብረና ትኽእል ኢልዩ መሪጽና ማለት ድሕሪኡ ሕጂ እቲ ኣመራርጻ ናይ ሽዑ ፈለማ መሲኻን ከለኻ መሲናን ከለና ማለት እዩ እቲ ኩሉ ዘድሊ ነገራት ዘማለ ኣይነበረን ዳስ ብኡ እሱ ስለዝኾነ ከዓ ግዝያዊት ሽማግለ ተባሂላ ነቲ ሓላፍነት ተዋሂባ ማለት ኣብዚ ግዜ እዚ ግን እቲ ሰብ ይመርጽ እንከሎ መብዛሕተን ከተማታት 12 ከተማታት ካብ 15 ከተማታት ነቲ ግዝያዊ ዝነበረ ኣብ ቀዋሚ ኣሰጋጊራቶ ትርከብ ኣላ። እዚ ክግበር ኣምራጺት ኮሚቴ ተመሪጻ ድሕሪኡ እውን እቲ ህዝቢ በዓሉ ነቲ ክመርሐና ዝኽእል እዩ ንዝብሉ መሪጾም እሶም እውን ኣብቲ ናይ ምርጫ ወረቐት ብምልኦም ብሽሞም ተጻሒፉ አክቹዋሊ ድልዋት ምዃኖም ብግዚኦምን ብዓቕሞምን ክሰርሑ ፍቃደኛታት ምዃኖም ተሓቲቶም ድሕሪኦም ኣብቲ ሊስታ ናይ ምርጫ ይኣቱ። ስለዚ ህዝቢ እንታይ ይገብር ቮት ይገብር ማለት እዩ። ናብ ኩሉ 15 ሰባት ሽማግለ ኮሚቴ እዚኦም እንተለው
نعسرت حمشة سبات كابتيوم إسراك كوني يقولوا 3 كوني يقولوا تيوم تحسيوم دلو إتهزبي يمرز وقنتا أتوقع أثر رمضان سوري أما أتوقع له جزينهم كتبين خلا يكونن مريضكم ندي already تبروسس حالفكم ناي كلن كتماتات ولا مزناي نورز أمريكا وانت مساساليو حزبي مرز الله مرزكم كلش انتي حلافنتي يبكم دلو انتي مدب سرح يبكم دلو تاخم كتقبرو كم يدبل دلو هاب كل مرز الله بايتتاتي قومالو ولا تسلال ستلو دلهم كيمولو انتي يخقبر انتي يتمدبو مدب سرح نايزمت خابس انتي يدبل دلو إزي مدب نايزي سراح ناي إزي حزب زي إتي يركبون كله ما كوميتي أو هادي شماغل يمرزون كله نتي خطوب كغبرز دليو نغرات سلزلو أبو خبصح خاء مرحنات سلزليو بيو نزي شماغل نزي أو هادي كوميتي مريسوا مالت إزي كاندي إزي سبي يركبون كله إتي شجر كاب حقور دوزو نو سوليشن كنادي إليو تاكيب سوليشن كمس فتح كمس إليو تاكيبو معنا سلازي زي فتح زي كندي علامان رأيين ناي ناتنا مالتو ناي زي منقسقاسنا وقوامن عند حقن زقومت ديمقراساوي فتحاويتن بالسكتي هجر نمتكاليو إزي يبلن كلوخو حجي معرنت ناي كل زيغا زحلو كن عنان قلوصنتن زلوو أوانتاوي لوطي كمس زخئل نقول لحزب إرترا بمعرنة زماكل منقستين متكاليوتي تعلاما مالتي تعلامانا إزي حزبي تأكيبنا زحلاف النتي بالنادل إزيقن بينوتي مرحنة راح دسرحو كيخوني إتي حزبين بعلو حلافنت تشكيمو مستي مرحنت بعلو اتناز سرح متكبار كيخوني أوهاد وخوينو كوهاد راح يونتي حلافنت وسيدو دلنبر اتهزبي أبستفل عليه كفلتات توديبو يسرح اللو مالتي مستمرحن يغني اللي أتو رمضان أجي انت عدلي أنصار سرعات أب إرترا زلو كقالس إلي زتودب حيلي مو قال حنصوصو مدب سرح ترلو يخفل الدليه نعملت انت يخون كما يتقالسي تعيني تاقاب قالسي زمرز ويز قدامي بلان A B C لزو قبورو نقرالو ديو سيخفل الدليه ولا قنا يدلو actually اتي مسرح كاب نفس وكف سب جميرو كاب بكتما درجات التنظيفو دحريو بن بهجر درجات التنظيفو دحريو مستيوم تمساسالي علامة زلوهم أحواتنا بستفل عليه هجرات زلو أوروبا ديوم أستراليا ديوم أمريكا دلو بحبر بمسرح حزباو من قسقاسات راح تقني ولا تيوم بلوتيكاو ودبات وين انتهينهم بحنسب ني حبيرنا المسرح مرح تراخ الصاوت مو أبوش إرتراز راح كيخونون أبوش إرتراز اللون ركب بمقبار أبوش إرتراز لو تنممزع تعلمي تي من قسقاس مالتي إزي بخميو كودا أبي بس يحكم انتايو أب ورقة الصحيفة دلو نزبل جن أبزق زيازي إزي من قسقاس يأكل كندا درجة أبوش تي كتماتات تن أبتي سلال درجان نتي مسرتاوي زدلينا أب محناس أو يزرق عبد الله مالت دحريق نتي علامانا حفشاوي أبتناتنا جرحون كم زبلنايو بحرنت بحد النتي زبل سلازي إزي بملؤ مسكالات أمريكا زلو ديوم مع الإنجليز زلو ديوم ركب ولا official relationship ولا حبيرنا مسرح ولا يمنا جن بحنساب نسرح كم نخيل جن زي قرارات رايكونن كمون official زي كونه ركبات علم ولكيف راي كم زي جرحهم نجر كانيو يقدمنا ونسمعني أتصنحنا نحرنت بحدنت يذبل اللهم أم مسر حدنت مخم يسقيمكم علىهم قدمتي حرنت حدنت اللي زقدم أنت يستجبر نجر الله خبتنا يكونوا حج يستفيلي أنت يسترعي معبالي الله ونحنا إتي كان دي سعرتات نحنا نجبره إزي كفلتات النازلنا mobilization كفل mobilization كل بس مالتيو الميديا في لوبي ندابلنا وسيد الله إزي عبي ترى يساوتالو مالتيو نتهزبي تساتفو ناي كل زيغا إرتراوي كهلو ترح كيخونون كهلو كم دلو عامينا كلون تسيساتفالو مالتيو عبزي كندا وملؤو كاب استفلالي كاب متاحت يخون كاب كبسا يخون كاب مسلمنا يخون كاب كريستيان يخون هنا ولا بتمرجع ونمرسن كلنا يتسب بحنساب حبيرو سرح
ብዙሕ ጻዕርታት ኢና ነካይድ ዘለና እቲ ሓድነት ከዓ ብሃገር ደረጃ ንሕና ኣብዚ እንተበሲሕናዮ እቲ ኣብ ካልእ ዓለም ዘለውን ህዝብና ብከምኡ ደረጃ ሓበሬታ ሼር ብምግባር ክንጸላሎም እቲ ህዝቢ ብሓንሳብ ንሓደ ዕላማ ሓቢሩ ክሰርሕ ብዙሕ ጻዕርታት ንገብር ኣለና ኣብዚ ግዜ እዚ በሲሕናዮ ዘለና ግን ንሕና ብጣዕሚ ጽቡቕ ሰጊምና ኣለና ህዝቢ እውን ብሓንሳብ ብስኒት ክሰርሕ ንሓደ ዕላማ ሓቢሩ ክበጽሕ ብጣዕሚ ኣሚኑሉ ይሰርሓሉ ኣሎ ክብል ይኽእል እዚ ድምፂ ራድዮ ኤረና እዩ መብዛሕትኡ ግዜ ኣብ ዝኾነ እዋን ሓደ ነገር ክልዓል ከሎ ብዙሕ ህዝቢ ሆይ ኢሉ ይስዕቦ ተመሳሳሊ ቅድሚ ሕጂ እውን ኣብ ናይ በዓል ወዲ ባካሮን መፀሉ ከምኡ ተራእዩ ነይሩ እዚ ናይ ላምፔዱዛ ኣብ ዝነበረሉ እዋን ማለት እዩ እዚ ናይ ይኣክል እውን ከምኡ ተመሳሳሊ ሆይ ኢልካ ተወዓዊዑ ከምዚ ቁልጥፍ ዓወት ከም ዘረጋግጽ ወይ 2019 ነጥብ መቐይር እያ በቃ ከምዚ ውሽጢ እዚ ዓመት እዚኣ ኣብ ኤርትራ ለውጢ ከምፅእ ዝኽእል ዝመስል ጎስጓስ ዝግበር ዘሎ ማለት ቁርብ ካብ ትኸውንነቱ ዝረሓቐ ስለዚ ትልክዕ ስእሊ ሂብኩም እንታይ ዓይነት ብድሆታት ከም ዘጋጥሞ ዘሎ ነዚ ምትእኽኻብ ወይ እቲ ህዝቢ እንታይ ዓይነት ስራሕ ይጽበዮ ከም ዘሎ ክትነግርዎ ኣለኹም ዶ ዋላ ከምቲ ናይ መጀመርያት ምስቲ ማዕበል ናይቲ ህዝቢ ዋላ እቲ መሪሕነት ወፂኡ ዝዛረቡን በቃ ከምዚ ቀሪብና ኢና ከምዚ ኣተልና ኣኺልና ኢና ከምዚ ብክልተ ሰለስተ ኣኼባታት ኣብ ወፃኢ ኮይንካ ኣብ ኤርትራ ለውጢ ክመፅእ ዝኽእል ዝመስል መግለፂታት ይስማዕ እሞ ከመይ ዘሎ ተሓሕዘኹም እቲ ህዝቢ እቲ ዝጽበዮ ዘሎ ብድሆታት ብጭቡጥ ትነግርዎ ኣለኹም ዲኹም ዋላ ምእካብ ጥራይ ስለዝተኣከበስ ለውጢ ክመፅእ ከም ዝኽእል እቲ ኣብ ዘይኮነነታዊ ተስፋ ዝመስል ጎስጓሳት እውን ስለዝረአ እቲ ሰቡን ቀልጢፉ ዓበ ዓወት ተጸቢጥ ጸንሕ ሓንቲ ከይሰርሐ ማለት እዩ ዳሕራይ ከዓ ቀልጢፉ ተስፋ ቆርጽ የስቅጥ ገለ ክመጽእ ከለኻ መይስሆ ብል ስለዚ ነዚ ዝፍውሳት ተሓሕዛ ዶ ሒዝኩም ኣለኹም ኣቶ ረመዳን ልክዕ እዩ ብሓንሳብ ተጠንዲፍካ ምስራሕ ስለ ዘይጸንሐ ገሊኡ ሰብ ብሓንሳብ ተጠንዲፉ ኮፍ ስለ ዝበለ ቀልጢፉ ብሓንቲ መዓልቲ ዝብጻሕ ዝመስሎ ሰብ ነይሩ ክኸውን ይኽእል እዩ ሓፈሻው ግን እዚ ቃልሲ እዩ ቃልሲ ከዓ ሱቂልካ ዝበጻሕ ወይ ከዓ ሰብ ዝበለ ከም ዘይኮነ ብዙሕ ሓጎስ ጎስ ከም ዘለዎ ተወፋይነት ከም ዝሓትት ምጽዋርን ብዙሕ ጻዕርን ከም ዝሓትት እዚ እዩ ማለት ሕጂ ኣብዚ ጎስጓስ ይግበር እንከሎ ንሕና ሓሲና ጽባሕ ክበጽሕ እዩ ድሕሪ ጽባሕ ኣብዚ ክንበጽሕና ናጽነት ቀሪባያ ገለመለ ኢልካ ምዝራብ ከይኮነ ኣቐዲምና ክንገብሮ ዘለና ነገራት ከም ዘለና ንህዝቢ ንነግረይና ህዝቢ እውን ፈሊጥዎ እዩ ዘሎ ምክንያቱ ሱቂልካ ኣብ ውሽጢ ሃገር ምእታው ከኾነ ኣብኡ ከይበጻሕና እንከለና እቲ ህዝቢ ኣብዚ ብሓንሳብ ሓቢሩ ክሰርሕ ብሓንሳብ ኣብ ሓደ ገጽ ክበጽሕ ከም ዘለዎ ድሕሪኡ እውን ናጽነት ሱቂልካ ለውጢ ብደገ ኮይንካ ጥራሕ ከም ዘይመጽእ ውሽጢ ዘሎ ህዝብን ደገ ዘሎን ብሓንሳብ ሓቢሩ እንተሰሪሑ ግን እቲ ለውጢ ክመጽእ ምዃኑ ጥርጥር ከም ዘይብልና ነቲ ህዝቢ ንዛረቦ ህዝቢ እውን በዓሉ በጽሕዎ ኣብዚ ግዜ እዚ ሓንቲ ግዜ ፈለማ ሓደ ነገር ሓድሽ ይጅምር እንከሎ ሰባት ሱቅ ኢልካ ሽዑ ዝብጻሕ ክመስሎም ይኽእል እዚ ግን ቃልሲ ስለ ዝኾነ ቃልሲ ንበዓሉ ነናቱ ደረጃታት ኣሎ ትጅምር ድሕሪኡ ካብኡ ክህነስ ነቲ ምንቅስቃስ ክህነስ ማሓደ ትካላዊ ቅርጽ ክሕዝ ድሕሪኡ እውን ምስቲኦም ካልኦት ሓቢሩ ክሰርሕ መድሕሪኡ እቲ ኦፕሬሽን ኣብቲ ኦፕሬሽን ክበጽሕ ቀሊል ኣይኮነን ማለት እሱ ጥራሕ ከይኾነ እውን ነቲ ምእላይ ጥራሕ ከይኾነ ቅድሚኡ ክንገብሮ ዝግባአና እውን ብዙሕ ድላዋት ስለ ዘድሊ እዚ ኩሉ ህዝቢ ተረዲእዎ ኣሎ ብዙሓት እውን ዓቕሚ ዘለዎም ኣካል ናይዚ ምንቅስቃስ ኮይኖም ብዙሕ ኣስተምህሮ ሰሚናራት ብምግባር ነዚ ህዝቢ ብዙሕ ኣፍልጦ ክህልዎ ብዛዕባ ውሽጢ ሃገርን ደገን ንባዕሉ እቲ መስርሕ ናይ ለውጢ እንታይ ይመስል እንታይ ሳዕቤን ኣለዎ ብዙሕ ጻዕርታት ነካይድ ኣለና ብሕጂ እውን ክንገብሮ መደባት ብዙሕ መደባት እዩ ዘለና ዓቕሚ ዘለዎም ፕሮፌሽናልስ ዶክተርስ ፕሮፌሰርስ ትራውያን ኣሕዋትና ኣብዚ ዘለው ንኦም ብኦም ጌርና ብዙሕ ኣስተምህሮ ንህብ ኣለና ንህዝቢ ክንህብ ከዓ ዝያዳ መደባት ኣሎ ብሕጂ ማለት እዩ ስለዚ እቲ ህዝቢ ንሓንቲ ግዜ ከምኡ ክመስሎ ይኽእል እዩ ምስ ግዜ ግን እቲ ጉዕዞ ሓቀኛ ጉዕዞ ምዃኑን ብዙሕ ጻዕሪ ከም ዘድልዮን ግዜ ክወስድ ከም ዝኽእልን እንዳተረድኦ ይትመጽእ ዘሎ ግን እቲ ግዜ ናቱ ክነውሕ ድዩ ክሓፅር ናትና ጻዕሪ ናትና ስራሕ ናትና ተወፋይነት እዩ ዝውስኖ
تعزبتي خنقركا رمضان إرتراويان بزح زي لمود زنبرة إرتراويان الليلو بحري بزح زي مزراب بزح مسرحي نيرو حجي خابا أنصارو بزح يزرب تدسرح جن ولا حنتي تزرباس سرح كوين تريو أبقلو وطانو زرباس كم سرح رحسو ولو جزيه كوين دولو زيناي وصاي نطفتات فلاي ترزي أب تحتي أب جبوت تمركزين حزب أمودابنا ملعلن كاب تحت دي بقص دولو تناتكم صعري ولا أب لعلي أبتم مرحتي ويابتم إليتيو اسكو قرب بجبوت بأب الناس تسني حواريتا أنت لك يرين أي مينوتوبا ناي وينيبيغ ጽቡቕ ንጥፈታት ርኢ ነይረ ኣብዚ ማሕበራዊ መራኸቢታት ዘርጊሖሞ ዘለዉ እሞ ከም ኣብነት ክጥቀስ ዝኽእል ካልእ ከምዚ ናይ ዊኒፔግ ወይ ካልእ ኣብ ታሕቲ ዝብገስ ንጥፈታትኩም ከመይ ይመስል ኣሎ ኣብቲ ተራ ህዝቢ ማለት እየ ኣብቶም ኤሊት ዘይኮነስ ኣብቶም ተራ ህዝቢ እዚ ከምዚ ዝበልክዮ እቲ ፀገም ሩኡይ ፀገም እንድዩ ዘለና ንሱ ብዝተፈላለየ ምክንያታት ህዝብና ብሓንሳብ ሓቢርካ ናይ ምስራሕ ባህሊ ነይርዎ ሕጂ ግን ኣጥፊእዎ ዘሎ ይመስል ፀገም ከዓ ቀሲሉ ብዝተፈላለየ ምክንያታት ብሂስትሪ ድመፅእ بعابي وخاء شعبيا نتهزبي بحساب زي سرح سلازقبري أبزين حنا أبزي كتماتاتنا حجي هزبنا بدرجة جانتات بجلتات مالتيو توديبو استفل عليه بواتساب جروب عتيو فيسبوك ون ناتنا بيج أبو تسب كله نت حبريتا دايركتلي راقبلو نتو ايدياون أبو شيري قبريو سلازي إتو قداي كابي يدمس كاب هزبيو تبقسترلو مالتو أب هزبي تبقسو حجون واننت ناي هزبي حجي نتي مريكا يقبرون كله هزبي زمرس اتي سراحون اتي دايركتر نابو ميدملس كابوم نابت مرحنت كام مرحنت خا ابت هزبي زملس دلو ازي يبلكم كله حجي تهزبي مولو ناتي يلو نتسرح بحنساب حبيرو يسرح علو مالت ايكورا هزبي ابت اخيرا يمس كم بحلي نتحلافنت نتي اوهادي شماقلي ويخا مرحنت إلى زمرسا نعا ركبوا انتاي غيركم زبل حطوتات كما سكا أبز بزيزي نورماليو مالك نحنا قل نزي كنو صبري لنا في الله أبز كتمانا زلو هو حجي يتهزبوا بمولو بجلتات توديبوا أب تسرح تساتافو خوينو يركبالو قبل يخيل مالك بمولو ولا تداي كوين نقن بمولو قن نتحبريتا يراقبالو نتي تواسا إقونها أبتي بايتا الله مالتيو أبتو جروب عتيو نتزجبر معلتاوي يريو الله مالت سلازي أنا انتاي قبل سلاز دلوق يا حجي إتي كم تزبالكيو إتي هزبي نتي ده حسبو وخونالي ده اللمبر بعالو وان حلافنا تشكيمو أنا يخقبر زلني إلو تنقساقس دلو وحكي أبتي نت من قسقاس تقبلو جنزب وفيات بلان كلخان أخيبات بلان كلخان دمسجن حساب حجي كابت زجمره وديلو أي بالنيانه فلاي أبز كتمانا بزعزبو مالت أبكالي أبتناي سلالينا نراخب أبتناي سلال بستخى على متن إتي كفليتات تمسريتن إتسرح يقصلي زلو زيادة خا ندعبي زخيد دلو ندا معبلن ندعبين أبالات ندا والسخن كيلاتات ولا أبتسلال ديلو جن نتي تيم نتي كفلي جوين جيروم أبتسرح زيادة أول كتوخ قبل زخولو أب مسوعون نسرح لنا ما. إدمنتن ونرنيره بزح من قصاص تقبر لهم محجي أتقلل بالكا زي بدهو زلنا تلو نجار اللودو أفتن بدهو تات كنت أنكو نزي سلال وينزي متأخخاب ناي أكل كنداس تنكند بدهو تاتو تبلنا بزاق زي أنتين أبا كنت أمكن. هو إتي كند بدهو تات نايزي من قصاص سلال كندا وي وناي كله إرتراوي كله زخيلاني تساتفو ناي تهزبي نت تدليو سقا كالي سب خبرلكا انت تصبيخا كزخون كم زي خلت لك حجي تسقم زلن تايو تسب حلافنت نوحدات سبات هيبو نتسرح بعالو كسرحو حلافنت كموسى كالي سب خبرلو يسبه إذا خاز بحال زي كترف اللو سلازو كلاتنا واننت نايزي قالسي وسيدنا بحلافنت انت سرحنا طرحيوتي لو تمس زخلمو انا كله دلاي فتحي بعالو كسرح السو انت داي قبرو لو تخم داي مسي امينو ابركتو خبر خلالو بفلايخا ازيوم كيلا زلوم تمهرتن تمكرون زلوم احواتنا ازي قالس ازي اقداس مخانو ابزي حجي حزنا دلنا تاريخاو بزيه مخانو اميننا ناتنا ابركتو
نقبر كلاتكم ناتكم أبركتو تقبروا بزقاتامي صوت إذا لما الرأي اللي أتو رمضان صبو مبريخات بندلخا بزعباتي بدوتات هات نقرن زلط صنيح كمو اسكتن achievement عوتات كاسك بخم أدرجات صمو عبلالي عوتات نحنا أبزي بزح معباليتاتيو ترايو إذا من قصاص كاب جمر من الباس جمر نقوله بزحات سبات مسيوم منيروم حجيجن ندا واحد خيدوم يبحال يمكن نصنح كقديمكي نحنا جن بزحجي نرؤية زلنا إتي يجمر نقوله مبزحتو بزح سب مسيو كون خلجن إتي diversity تي ناي كله تصادفنا كم زي نبره حجة أبزق زيجن بملو تهزبر ترى أبزلو بستفلالي ملكعو كله أبتي ألسي يساتف كندلو إذا خا عبي عوت مخانينا تجنزبنا دلنا ما لكن استيقن بزح سميع لهن عطو رمضان دمس دك نستيقن بزح سميع لهن سلازي الرأي دلو عدين أبتي سلطان بزح سلادين أخمن ديم كميس كتساتفنا أبرهالنا تساتفنا دك نستيو خميع لسك أبرهالله مساعد تغاليلك تساتفو دايك ناي دك نستيو حكم زراب حيش كم تزدلي تساتفو አሎ ኢልካ ክትዛረብ ኣይትኽእልኒኻ ምክንያቱ ኣብዚ ከተማና ሕጂ 3 ካብ 10 ሓደ ሰባት 3 ደቂ ኣንስትዮ እየን ዘለዋ ኣብዚ ከተማና ኣብ ኤድመንተን ማለት ድዩ ያ ኣብ ኤድመንተን ሕጂ ኣብ 10 ሓደ 3 ደቂ ኣንስትዮ እየን ንሕና ወላ ኣብቲ ቲም ሊደርስ ሕጂ ሓደ 20 ገለን ዝኾኑ ቲም ሊደርስ ኣለው ማለት ካብ ኮሚቴ ዘይኮኑ እዮም ሕጂ እዚኦም ኣብኡ እውን ደቂ ኣንስትዮ ብዙሓት ታሽሙ ክንገብር ክንገብር ፈቲና ግን እንታይ ደቂ ኣንስትዮ ምስቲ ባህሊ ዝተሓሓዝ ድዩ ምስቲ መነባብሮ ፋሚሊ ቆልዑ ገለመለ ምህላው ድዩ ብዙሕ ከም ናይ ደቂ ተባዕትዮ ድልውነት ኣይረኣይን እዩ ኣብዚ ቲም ሊደርስ ሕጂ ሓንቲ ካብ 20 ገለን ሓንቲ ጓል ኣይረኸብና ወይ ብዝተኸኣለ መጠን ናይ ደቂ ኣንስትዮ ተሳተፍነት ክህሉ ፈቲና ግን ከምቲ ዘድሊ ተሳትፎ ናይ ደቂ ኣንስትዮ የለን ማለት እዩ ቹዋሊ ኣብ ካሊ ኣብ ትፅላል እውን ሓደ 5 ድየን ገለ ኣለዋና ማለት እዩ እዚ እውን ካብ 40 ገለን ሰባት እዮም ስለዚ እቲ ዋሕዲ ኣሎ ዋሕዲ ናይ ደቂ ኣንስትዮ ተሳትፍነት ናይ ደቂ ኣንስትዮ ዋሕዲ ኣሎ ግን ንሕና ግራውንድ እቲ ባይታ ስለዘየላ ይኮነን እቲ መነባብሮ ንባዕሉ ተኻሊ እውን እቲ ድሕሪ ባይታ እውን ተመጻጻ እውን ከምኡ ገይርዎን ክኸውን ይኽእል እዩ ዝብል ኣለኒ ንሕና ግን ንኡ እውን ዝተፈላለዩ ናይ ማሕበር ደቂ ኣንስትዮ ኣብዚ ከተማና ሕጂ ምስራት ብዙሕ ፈተናታት ንገብር ኣለና ማለት ናይ ደቂ ኣንስትዮ ተሳትፎ ክህሉ ኣብዚ ሕጂ ንሕና ኣብዚ ዝመጽእ ዘሎ ወርሒ ምርጫ ክንገብር ኢና ኣብቲ ምርጫ እውን ናይ ግድን ተሳትፍነት ናይ ደቂ ኣንስትዮ ማለት ኣብቲ ምርጫ ጥራሕ ከይኾነ ክምረፃ ከም ዘለወን ፃዕሪ ነካይድ ኣለና ትምረፃ ተሳተፋ ከዓ ድልዋት ኮና ከዓ ተስፋ ንገብር ማለት እዩ ደቂ ኣንስትዮ ስራሕ ገለ ምስ ዘሎ ፃዕቂ ናይ ስራሕ ገለ ትብል ፀኒሕካ እሞ እተን ኣብቲ ናይ ህግ ደፍ ዘለዋ ድበዝሓ ከዓ ደቂ ኣንስትዮ እንዳ ስራሕ ዘይዓግተን ኣነ እንታይ ምበልኩ ካብዚኣ መስለኪ ናይ ደቂ ኣንስትዮ እዚ ድሕሪ ባይታ እቲ ኣመፃፅኣናትና እሱ ክኸውን ይኽእል ዝብል ኣለኒ ንሕና ዝተኻኣለ መጠን ኣብቲ እንታይ ማለትካ እዩ ድሕሪ ባይታ ኣመፃፅኣና ካነፅረባ እንታይ እዩ መስለኪ ንሕና ኣብ ውሽጢ ኤርትራ እውን ተሪኢኻ ኣብቲ መብዛሕቲ ግዜ ኣብ ሜዳ ተሳቲፈን እየን ግን ኣብዚ ካልእ ነገራት ተሳትፎ ናተን በዚ ባህላዊ ኣካይዳ ኣብዚ ሕጂ ግዜ እዚ ይሳተፋ ኣለዋ ኣብ ዝተፈላለየ ነገራት ክትብል ትኽእል ግን ኣብቲ ኣኼባ ወላ ኣብዚ ናይ ኮሚኒቲ ኣኼባታት ኣብዚ ዝግበር ደቂ ኣንስትዮ ኣይመፃን ደቂ ተባዕትዮ ወላ ናይ ኮሚኒቲ ኣሎ ደቂ ተባዕትዮ ጥራሕ እዩ ሕጂ ኣብዚ ናይ ማርያም ዳዕሪት ዝበሃል ኮሚኒቲ ኣሎ ኣብዚ ማርያም ዳዕሪት ኮሚኒቲ ደቂ ኣንስትዮ ኣይመፃን 200 ዝኾኑ ኣወዳት ይመፁ ደቂ ተባዕትዮ ይመፁ እዚ ሕጂ እቲ ድሕሪ ባይታ ዝብለክ ኣብቲ ናይ ህግ ደፍ ከዓ ድበዝሓ ደቂ ኣንስትዮ ንድከባ እንታይ እቲ ምክንያት እንታይ እዩ ኣነ ናይ ህግደፍ ኣኼባ ከይዳ ይፈልጥኒ እየ ግን ኣብ ናይ ህግደፍ ኣኼባ እሰን ስራሕና ኢለን ተንሲአን ስራሓን ዝገብራ ዘለዋ ጉስጉሳ ዘለዋ ናይ ውድባት ናይቲ ስርዓት ስለ ዝኾና ከምዚ ሪክሪትድ እየን ክትብል ትኽእል ኢኻ እዚ ናትና ግን ወላ ኣብቲ ናትና እውን እንተሪኢኻ ኣብቲ ናይ ወዳት እንተሪኢኻ ናይ ህግደፍ ውሕዳት እንከሎ ወላ ውሕዳት እንተኮይኖም ቬሪ ኮሚትድ ትረኽቦም ማለት እዩ እዚኦም ናትና ግን ኩሉ ዝቃወም ይመስል ግን ኣብቲ ኮሚትመንቲ ብዙሕ ኣይረኣይን እዩ ክብል ይኽእል ወላ ሰላማዊ ሰልፊ ነቲ ስርዓት ዝድግፋ ደለው ናይ ህግደፍ ሰላማዊ ሰልፊ ድበዝሓ ደቂ ኣንስትዮ እየን ዝወፃ ስለዚ ድበዝሓ ደቂ ኣንስትዮ ነቲ ስርዓት ምድጋፈን እቲ
محلخاتات ناي بهلاو محلخاتات ወይ ከምቲ ዝብለን ዝጸናሕካ ናይ ድሕረ ባይታ ኣይመስለንን ነቲ ስርዓት እየን ዝድግፋ ደሎ ስለዚ ነዚ ተቃውሞ ክድግፋሉ ዝኽእላ ባይታስ ኣብ ምጥጣሕ እንታይ ክግበር ኣለዎ ደኣ ክሕሰብ ኣለዎ እምበር እቲ ማሕለኻታት ንኩሉ ማዕረይ ማለት እያ ኣነ وسخا سو حق خندقي جن أنا زبل زلوخ ولا أنا example دم صار كسرنا حكي ناي communities تي مو بزحت جزية تيوم أسبوع دمسو تيوم أنستخا جزا ويبلا حزن استرفا ويقول ملء كم لومو توسيدي زبل هذا فاكتور كم هذا فاكتور كم هذا تنكي توصل دلهم بر الصوت راح يو مالتي أي كون أنا مالت جن حافشاوي نحنا بزح سعرين أنا تايدلنا نايد كانستيو محبر خون وكلتي نايد كانستيو خهلوا actually أبت محبر تتنفن يفتنا الله تي كالتي أخبا يقبرم كلون مقبي ستة بالله قال ملء حزن يمسا ناتن contribution يلن مالت أيقونن كم تزدل لكن أيقونن كم تزدل أيقونن في الله أبتي مرحنة ويخا وهذه تشمع قالنا بلازلنا أبو ببزحي أي رأياني بات نحنا بزح فتناتات نكايد لنا كم تزدل درجة قلنا بس حنا الله حكم زراب حش تمخنيات بزح خون يخليو باك جراوند خون خل نبرك خون خل نبعلو أبتي ليفل كله حزبي دكانسيون دك تبعتين من سياتن عبيتن بحنساب تساتيفنا على سلو درجاون داي بس احنا خون خل بزح فاكتورز كل وخل جن حافشاوي أنا قبل زدلي أبز جزيزي إتي قالسي سب زيادة ندا تقبلو يخيدالو دلاي فتحين دا بزحي يخيدا يمسالو إتي حزباوي قالسون حجي مي أوارح عمتونا يكبرا له خابز جمر زيادة كلاو برسن دا حزي يخيدالو إتي تكانسيون تصادفناتا ندا تمحشي يخيدالو سلازي أنا انتازبل أب معباي يزلو نجارات بملو أب معباي يزلو كساغس دلو تردي ودن كساغس دلو سب كغسل كسعر ترح يزلو أمبر بعبي وخا يتقالسي بدكانسيو ندك نايدكانسيو قالسي بدكانسيو أبزي نايدكانسيو مثل إلى دكات عدلوا أبزي ويس دكانسيو دك تبعته يكونوا نعم دكانسيو سلازي تين دكانسيو تين تردان نتين زي تردان أتقالسي كساتفا مدلوان كجبرة السون حادين إحنا خنسعر له زلنا هنا تبغى ساتات يوسدالو سعري يقبرالو نعوت اللقاء تصفاني قبل راح يقول زخيل أنا مبر كم تزبل كيو أدلاي كم تزدلي تصاتفو نايد كانستيو يلا يا غني اللي رمضان أموتن قريبين دنوركو حتى تاتسني نيرمو بعد غلالي نتمنقص ناي صلال كندا وكيلكا ختم حلال فود الملأخت اللي عدلك بكا منقص زي grass root movement ህዝባው መንቀሳቀስ ስለዝኾነ ካብስ ዝጅምር ካብ ኢንዲቪጁዋል ጀሚሩ በከተማ ደረጃ በዚሁ ካብውን በባሃገር ንትንረክተለና ኩሉ ኣብ ኩሉ ዓለም ዘሎ ኤርትራዊ ተስፋ ገይሩ እንቀሳቀስ ክሰርሕ ክኽእል ኣለዎ ኢለ ለቦይ ከመሓላለፍ ይደሊ እዚ ጥራሕ ከይኾነውን በበይንና ሰሪሕና ኣብኡ ንበፅሕ ስለዘይብልና በበከተማና ተጠንቢፍና ብሓንሳብ ሓቢርና ሓደ ማእከላይ ዘረዳዳእና ባይታ ፈጢርና ካልኦት ውን ወላ ፖለቲካዊ ውድባት ውን እንተኮይኖም ከመይ ጌርና ኩላትና ሓቢርና ብሓንሳብ ነቲ ኣብ ዓድና ንደልዮ ዘለና ለውጢ ክንበፅሖ ንኽእል ነዚ ኣሚንና ብሓንሳብ ሓቢርና እንተሰሪሕና ጥራሕ እዩ እሞ ኣነ ንኩላትና ህዝቢ ኤርትራ ብሓድነት ብፍቕሪ ኣብ ሓደ ዕላማ ሓቢርና ክንሰርሕ ጥራሕ ንኣምን ኣለና እሞ ኣብኡ ክንሰርሕ ኣለና ኢለ ንኩላትና كزخاخر يفضل يقني لي أتو رمضان شكاي بشم سمعت راديو إرنا مسجنك لال كندا وكيل كان ذهب كان نسمو حبريتا يقني لي كرة هبكا كبرى سمعت راديو إرنا مس أتو رمضان شكاي زقبر كو حز إرقال متأيا غبصو ديلو بخال مدب كنا رخبينا كساب شعو سلام كني